ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ነቲ ትማሊ ኣብ መንጎ ኤርትራውያን ኣብ እስራኤል ዘጋጠመ ጎንፂ ብዝምልከት ማዕከናት ዜና እስራኤል ዘርጊሐንኦ ዘለዋ ጸብጻባትን ዘጋጠመ መጠን መጉዳእትን ብዛዕባ ናታንያሁ ክወስዶ እየ ዝብል ዘሎ ስጉምትን ዝድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ትማሊ ኣብ እስራኤል ተል ኣቪቭ ኣብ መንጎቶም ነቲ ኣብ ኤርትራ ዘሎ መሪሕነት ዝድግፉን ዝቃወሙን ኤርትራውያን ሓተቲ ዕቑባ ድሕሪ ዘጋጠመ ጎንፂ ማዕከናት ዜና እስራኤል ነቲ ጉዳይ ሰፊሕ ሸፈነ ብምሃብ ዝተፈላለየ ትንታነታት ይዝርጋሓ ዘለዋ ኮይነን፣ ኢየሩሳሌም ፖስት እትበሃል ሓንቲ ካብ ዓበይቲ መርበባት ሓበሬታ እስራኤል ድማ ነዚ ናይ ኤርትራውያን ጉዳይ ኣቓልቦ ብምሃብ ሰፊሕ ሸፈነ ክትህቦ እያ ተራእያ ዘላ። እታ ማዕከን ኣብቲ ምልካዊ ስርዓት ኤርትራ ንህዝቡ ናይ ሞት ፍርዲ ጽሒፉ ጸረን ደገፍትን ስርዓት ኤርትራ ዝኾኑ ሰልፈኛታት ኣብ ተል ኣቪቭ ፊት ንፊት ተራኺቦም፣ እቲ ግጭት ግን ብዛዕባ እንታይ እዩ ብዝብል ኣርእስቲ ዘርጊሓቶ ዘላ ትንታነ ጽሟቕ ትርጉሙ ነዚ ይመስል። እስራኤል ኣስታት 30,000 ስደተኛታት ዝነብሩላ ኮይና፣ ኣስታት 90 ሚእታዊት ካብኣቶም ድማ ካብ ኤርትራን ካብ ሱዳንን ዝመጹ ሓተቲ ዕቑባ እዮም። ካብቶም ኣሽሓት ትሕቲ 1 ሚእታዊት ጥራይ እዮም ብመንግስቲ እስራኤል ናይ ስደተኛታት ኣፍልጦ ዝተዋህቦም። እታ ሃገር ከኣ ንውዕል ስደተኛታት ውድብ ሕቡራት ሃገራት ናይ 1951 ከምኡ ድማ ናይ 1964 ፕሮቶኮላት ዘጽደቐት እኳ እንተኾነት፣ ኣብ ምዕራባዊ ዓለም ሓደ ካብቶም ዝተሓተ መጠን ምቕባል ስደተኛታት እዩ ዘለዋ። ናብ እስራኤል ሃዲሞም ካብ ዝመጹ ኣፍሪቃውያን፣ እቶም ካብታ ሰሜን ኮርያ ኣፍሪቃ ተባሂላ እትጽዋዕ ኤርትራ ሃገሮም ዝመጹ ሓተቲ ዕቑባ ዝበዝሑ እዮም። ምኽንያቶም ከኣ ኪኖቲ ካብ 1993 ኣትሒዙ ኣብ ስልጣን ዝጸንሐ ወዲ 77 ዓመት ፕሬዚደንት ኢሳያስ ኣፈወርቂ ዝመርሖ ምልካዊ ስርዓት ኪንኡ እዩ ዝኸይድ። እታ ሃገር ብባይቶ ሰብኣዊ መሰላት ውድብ ሕቡራት ሃገራት፣ ኣምነስቲ ኢንተርናሽናልን ካልኦት ጉጅለታት ተጣበቕቲ ሰብኣዊ መሰላትን ምስ ባርነት ዝመሳሰል ግዱድ ሃገራዊ ኣገልግሎት ዝምዝገበላ ሃገር ብምባል እያ ትጥቀስ። ኤርትራ ካብ ጎረቤት ሃገር ኢትዮጵያ ናጽነታ ካብ ዝኣወጀትሉ እዋን ኢሳያስ ኣፈወርቂ ስልጣን ምስ ሓዘ፣ እታ ሃገር ብኡ ንብኡ ሰባት ከም ድላዮም ክኣትዉን ክወጹን ዘይክእሉላ ቦታ እያ ኮይና። ብጀካ ናጻ ሜድያ ይኹን ናጻ ምርጫ ዘይምህላዉ፣ ኣብታ ሃገር ካብታ ሃገር ክወጽእ ንዝደሊ ሰብ እውን መውጽኢ ቪዛ እዩ ዝሕተት። ዜጋታታ ዋላ እውን ካብ ሃገር ንኽወጹ ዝሕግዞም ምኽንያታት እንተሃለዎም፣ ብጭቡጥ ብዘይ ቪዛ ካብታ ሃገር ክወጹ ኣይክእሉን እዮም። መወዳእታ ዘይብሉ ግዱድ ሃገራዊ ኣገልግሎት ምስ ምህላዉ፣ ኣብታ ሃገር ምጽናሕ ንዝኾነ ነባሪኣ ጽቡቕ ኣማራጺ ኣይህልዎን እዩ። ኣብዚ ክፍለጥ ኣገዳሲ ዝኾነ፣ ኤርትራዊ ስደተኛ ምዃን ንሓደ ሰብ ብቐጥታ ጸረ ስርዓት ይገብሮ ማለት ኣይኮነን። ዋላ እውን ብዙሓት ጸረ ስርዓት እንተሃለዉ፣ ብሰንኪ እቲ ንመንግስቲ ዝገብርዎ ደገፍ ብመሰረት ውዕል ሰብኣዊ መሰላት ውድብ ሕቡራት ሃገራት ንስደተኛታት ዘይበቕዑ፣ ካብ ኤርትራ ዝመጹ በጻብዕ ዝቑጸሩ ስደተኛታት ግን ኣለዉ። ብዓይኒ ሰበ ስልጣን እስራኤል ግን ኩሎም ሓደ እዮም። እታ ሃገር ልክዕ ከምታ ምስኣ ዘመሳሰልዋ ሰሜን ኮርያ ብተደጋጋሚ ኣብ ልዕሊኣ ብርክት ዝበለ እገዳታት ተነቢሩ እዩ። ዋላ እውን ኒውክለራዊ ኣጽዋራት እንተዘይብላ፣ እታ ንእሽተይ ሃገር ግን ብዙሕ ናይ ኣጽዋር እገዳ ተነቢሩላ እዩ። ምስ ጎረባብታ ከኣ ውግእ ኣካይዳ ትፈልጥ እያ። ዘይከም ሰሜን ኮርያ ድማ ካብታ ሃገር ዝወጹ ከም ቅድመ ኩነት ዝኽፈል ከፊሎም ክምለሱ ይኽእሉ እዮም ክትብል እያ ጸብጻብ ዘርጊሓ ዘላ። እዚ ከምዚ ኢሉ እንከሎ ድማ፣ ትማሊ ኣብ ተል ኣቪቭ ኣንጻር እቲ ብኤምባሲ ኤርትራ ዝተወደበ ናይ በዓል ምትእኽኻብ ንምቅዋም ብኤርትራውያን ደለይቲ ለውጢ ሓተቲ ዕቑባ ኣብ ዝተኻየደ ተቓውሞ ናብ ጎንጺ ብምቕያሩ ኣማኢት ኣባላት ፖሊስን ስደተኛታትን ከም ዝቖሰሉ ፖሊስ እስራኤልን ሆስፒታላትን እቲ ከባብን ይሕብሩ ዘለዉ ኮይኖም፣ ክሳብ ሕጂ ወጺኡ ኣብ ዘሎ ጸብጻብ ድማ ልዕሊ 160 ሰባት ከም ዝቖሰሉን ሸሞንተ ካብኦም ኣብ ከቢድ ኩነታት ከም ዘለዉ፣ ዝተረፉ 13 ማእከላይ መጉዳእቲ ከም ዝበጽሖም፣ ካልኦት 93 ከኣ ቀሊል መጉዳእቲ ከም ዘጋጠሞም ተሓቢሩ። ከምኡ እውን ኣስታት 50 ኣባላት ፖሊስ መብዛሕትኦም ብዳርባ እምኒ ከም ዝቖሰሉን ፖሊስ እታ ሃገር ኣረጋጊጹ ኣሎ። ማእከል ሕክምና ሼባ እቶም ህሩማት ልዕሊ ዓቐኑ ከም ዝኾንዎ ብምሕባር፣ ነቲ መቑሰልቲ ጃምላዊ መጉዳእቲ ክብል እዩ ገሊጽዎ። እቲ ሆስፒታል ክልተ ካብቶም ህሩማት ኣብ ክፍሊ ጽኑዕ ክንክን ሕክምና ኣብ ኣዝዩ ኣሰካፊ ኩነታት ከም ዘለዉን፣ እቲ ሓደ ሃለዋቱ ኣጥፊኡ ብመስተንፈሲ ሻምብቆ ተሓጊዙ የስተንፍስ ከም ዘሎ ተሓቢሩ። እቲ ኣብ ሰሜናዊ ክፋል ተል ኣቪቭ ዝጀመረ ተቓውሞ ድሕሪ ቀትሪ ናብ ደቡባዊ ከባቢታት እታ ከተማ እዩ ልሒሙ። ኤርትራውያን መንግስቶም ኣብታ ከተማ ንዘካይዶ ዝነበረ ባህላዊ ውራይ ንምቅዋም እናጨደሩን በትሪ እናወዛወዙን እምኒ ክድርብዩ ከም ዝተረኣዩ ማዕከናት ዜና እስራኤል ኣቃሊሐን ኣለዋ። ቤት ጽሕፈት ቀዳማይ ሚኒስተር እስራኤል ቤንያሚን ናታንያሁ ብዛዕባ እቲ ኩነታት ብቐጻሊ ሓበሬታ ይወሃቦ ከም ዝነበረ ተፈሊጡ ኣሎ። ኮሚሽነር ፖሊስ ያዕኮቭ ሻብታይ ከኣ ምስ ኣዛዚ ከተማ ተል ኣቪቭ ሱፐር ኢንተንደንት ፔሬቴዝ ኣማር ብዛዕባ እቲ ኩነታት ገምጋም ከካይድ ትጽቢት ይግበር። ከም ዝዝከር፣ ትማሊ ቀዳም ኣማስዩ ቀዳማይ ሚኒስተር እስራኤል ቤንያሚን ናታንያሁ ብሓተቲ ዕቑባ ኤርትራውያን ኣብ ከተማ ተል ኣቪቭ ዝተፈጸመ ናዕቢ ንምግምጋም ብሚኒስተራት ዝቖመ ሓይሊ ዕማም ክጽውዕ ምዃኑ ብቤት ጽሕፈቱ ኣፍሊጡ ነይሩ እዩ። እቲ ነቶም ሰልፈኛታት ዘይሕጋውያን ነበርቲ ክብል ዝጠቐሰ መግለጺ ናይቲ ቀዳማይ ሚኒስተር፣ እቲ ሓይሊ ዕማም ኣንጻር እቶም ሰልፈኛታት ንዝውሰድ ስጉምታት ክርእን ብኸመይ ካብቲ ሃገር ከም ዝጥረዙን ክዝቲ ምዃኑ እውን እዩ ገሊጹ። እቲ ኩነታት ብሓፈሻ ከመይ ነይሩ ብዝምልከት ማዕከን ዜና ቢቢሲ ዘርጊሕዎ ኣብ ዘሎ ጸብጻብ ድማ፣ ኣብ ውሽጢ ኤርትራ ብዛዕባ ምሕደራ ኢሳያስ ኣፈወርቂ ኣመልኪቱ ንዘሎ ፍልልይ ኣብ ዲያስፖራታት እውን ይረአ ከም ዘሎን ኣብ ዝሓለፈ ኣዋርሕ እውን ተመሳሰልቲ ፍጻመታት ከጋጥሙ ጸኒሖም እዮም። ብመሰረት ጸብጻባት ዜና እስራኤል፣ እቶም ሰልፈኛታት ናብቲ እቲ ፌስቲቫል ክካየደሉ ዝተዳለወ ቦታ ገጾም ሰልፊ ኣካይዶም። መጀመርታ ብፖሊስ ተዓጊቶም እኳ እንተነበሩ፣ ዳሕራይ ግን ነቲ ሓጹር ጥሒሶም ክሓልፉ እዮም ጀሚሮም። ናይ ፖሊስ ሄሊኮፕተራት ኣብ ሰማያት እታ ሃገር ይዝንብያን ፖሊስ እስራኤል እውን ጠያይት ይትኩሱን ስለ ዝነበሩ፣ ጎደናታት ማእከላይ ቴል ኣቪቭ ዞባ ኲናት ይመስል ከም ዝነበረ እቲ ኩነታት ዘሰንበዶም ነበርቲ ሓቢሮም። እቶም ሰልፈኛታት ምስ ፖሊስ ተጋጭዮም፣ መካይን ኣቃጺሎም፣ መሳኹቲ ናይቲ ኣብ ጥቕኦም ዝነበረ ትካላት ንግዲ እውን ከም ዝሰበሩ ተሓቢሩ። ፖሊስ እስራኤል ኣብ ዝሃቦ መግለጺ፣ ፖሊስ ህይወቶም ኣብ ሓደጋ ከም ዝኣተወ ስለ ዝተሰምዖም፣ ናይ ብሓቀኛ ጥይት ከም ዝተጠቀሙን 27 ሰባት ከም ዝቖሰሉን ሓቢሩ። እቲ ብደገፍቲ ዝተዳለወ መደብ ክግበረሉ ዝተሓስበ ቦታ፣ ኣብኡ ናይ ኤርትራውያን ዲፕሎማሰኛታት ስእልታት ብምርኣዮም ዝተቖጥዑ ሰልፈኛታት፣ ነቲ ሓጹር ጥሒሶም ብምእታው ጠረጴዛታትን መናብርን ከም ዝገልበጡ ተፈሊጡ። ኣብ ማሕበራዊ መራኸቢታት ኣብ መንጎ ደገፍትን ተቓወምትን መንግስቲ ኤርትራ ኣብ ጎደናታት ዝተኻየደ ግጭታት ዘርኢ ቪድዮታት ተዘርጊሑ ኣሎ። ፖሊስ እስራኤል ከኣ ንኽልቲኦም ወገናት ንምፍላይ ከም ዝፈተኑ እዩ ዝገልጽ። ፖሊስ ኣብቲ ቅድሚ ሕጂ ብትዊተር ዝፍለጥ ዝነበረ፣ ሕጂ ብኤክስ ዝጽዋዕ ዘሎ መርበብ ሓበሬታ ኣብ ዘውጽኦ መልእኽቲ፣ እቶም ኣብቲ ግጭት ዘይተሳተፉን ኣባላት ህዝብን ካብቲ ቦታ ክርሕቑ ሓቲቱ ኣሎ። መጀመርታ ናይዚ ሰሙን ፖሊስ ኣብ ዝሃቦ ጋዜጣዊ መግለጺ፣ ደገፍትን ተቓወምትን ናይቲ ኣብ ኤርትራ ዘሎ ምሕደራ ትማሊ ቀዳም ኣብ ዝተፈላለየ ከባቢታት ክእከቡ ከም ዝተሰማምዑ ሓቢሩ ነይሩ። ደገፍቲ ኣብ ጥቓ እቲ ኤምባሲ ክራኸቡ ነይርዎም። ተቓወምቲ ድማ ኣብቲ ኣብ ሓጺር ርሕቀት ዝርከብ ኣረጊት ማእከላይ መደበር ኣውቶቡስ ተቓውሞ ከስምዑ ትጽቢት እዩ ነይሩ። ይኹን እምበር፣ ክልቲኦም ወገናት ቃሎም ከም ዘየኽበሩ እዩ ፖሊስ ገሊጹ። ስሙ ዘይተጠቕሰ ላዕለዋይ ምንጪ ፖሊስ ንጋዜጣ ሃሬቴዝ ብምጥቃስ፣ ብደረጃ ሰልፊ ኣዝዩ ገሪምና። ከምዚ ዓይነት ፍጻሜ ኣብ ምዕራባዊ ገማግም ጥራይ እትርእዮ ትርኢታት እዩ ኢሉ። ቅድሚ ሕጂ ኣብ መንጎ ዝተፈላለዩ ውድባት ኤርትራውያን ሓተትቲ ዑቕባ ጎነጽ ዝተረኣየሎም ፍጻመታት ነይሮም እዮም። ኣብ 2019 ኣብ ደቡብ ተል ኣቪቭ ኣብ መንጎ ደገፍትን ተቓወምትን ብዘጋጠመ ግጭት፣ ሓደ ደጋፊ ናይቲ ኣብ ኤርትራ ዘሎ መሪሕነት ዝነበረ ሓታቲ ዑቕባ ብኻራ ተቐቲሉ እዩ። ኣብ እስራኤል ካብ ኤርትራ ዝመጹ ኣስታት 25,000 ሓተትቲ ዑቕባ ከም ዘለዉን፣ መብዛሕትኦም ድማ ቅድሚ ዓመታት ብዘይሕጋዊ መንገዲ በቲ ሓደገኛ መንገዲ ግብጺ ዝኾነ ሲና ሰጊሮም ዝኣተዉ እዮም። ነቲ ኣብ ኤርትራ ዘሎ መሪሕነት ዝድግፉ ኤርትራውያን ከም ስደተኛታት ዓለምለኻዊ ሓለዋ ዘድልዮም እኳ እንተዘይመስሉ፣ ሰበ ስልጣን እስራኤል ግን ኣብ መንጎ ሓተትቲ ዑቕባ ብመሰረት ፖለቲካ ምትእስሳሮም ፍልልይ ከም ዘይገብሩ ማዕከናት ዜና ውሽጢ ዓዲ እየን ዝሕብራ። ብፍላይ ኣብዚ ቀረባ ዓመታት ኣብ እስራኤል፣ ኤውሮጳን ሰሜን ኣሜሪካን ኣንጻር እቲ በቲ ኣብ ኤርትራ ዘሎ መሪሕነት ዝውደብ ባህላዊ መደባት ተቓውሞታት ክረኣዩን ብሳዕቤኑ ዝፍጠር ግጭትን ዓመጽን ከጋጥም ምጽንሑ ተንተንቲ ፖለቲካ ናይቲ ዞባ ይገልጹ። ኣብ ዝሓለፈ ወርሒ ኣብ ቶሮንቶ ካናዳ ክካየድ ዝተሓስበ ናይ ሰለስተ መዓልታት ፌስቲቫል ደገፍትን ተቓወምትን ድሕሪ ምግጫዎም ተሰሪዙ እዩ። ትማሊ እውን ብጀካ ኣብ እስራኤል፣ ኣብ ኖርወይን ስዊዘርላንድን እውን ኣብ መንጎ ደገፍትን ተቓወምትን ሓያል ግጭት ኣጋጢሙ እዩ። ኣብ ወርሒ ሓምለ ኣብ ጊሰን ብደገፍቲ ዝተወደበ ዓመታዊ ፌስቲቫል ንምብታን ብዝተኣኻኸቡ ኣስታት 200 ዝኾኑ መንእሰያት 26 ኣባላት ፖሊስ ከም ዝተሃርሙን ልዕሊ 125 መዝገብ ክሲ ተኸፊቱ ከም ዘሎን ፖሊስ ጀርመን ሓቢሩ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።